ብንቕሓት ዝተሰነየ ፍልጠት እቲ ዝሓየለ ረቋሒ ንዓወት ሃገራዊ መደባት ከም ዝኾነ ኤርትራውያን መንእሰያት ጎኒ ንጎኒ ዝቐስምዎ ዘለዉ ፍልጠት ንቕሓቶም ኣብ ዝተፈላለየ መዳያት ከበርኹ ከም ዝግባእ ኣብ ማእከላይ ቤት ጽሕፈት ህግደፍ ሓላፊ ትምህርትን መጽናዕትን ኣቶ ኣሕፈሮም ተወልደ ገሊጹ። ብ17 መስከረም ንኣባላት 31 ዙርያ ሃገራዊ ኣገልግሎት ኣብ ዝገበሮ ሰሚናር ኣቶ ኣሕፈሮም፣ መንእሰያት ረጊኦም ራእዮም ንምጭባጥ ንኸይሰርሑን መጻኢኦም መጻኢ ሃገሮምን ንኸየውሕሱን ንዝካየድ ሽርሕታት ብግቡእ ከለልይዎን ብንቕሓት ክስዕርዎን ብምዝኽኻር፣ ኣብ ዝሓለፈ መድረኻት ቃልሲ ብንቕሓት ንዝተሳዕረ ተንኮላት ገዛእቲ ከም መወከሲ ተጠቒሞም ሓድነታ ዝዓቀበት ስልጥንትን ዘይትድፈርን ሃገር ንምህናጽ ኣብ ዝካየድ ዘሎ ጻዕሪ ኣበርክቶኦም ከዕዝዙ ኣተሓሳሲቡ። ንምዕባለ ዓለምና ዝቕልስ ዘሎ ቴክኖሎጂያዊ ፍርያት ብተምሃሮ ዩኒቨርሲቲን ኮሌጃትን ዝመሃዝ ምዃኑ ዝጠቐሰ ኣቶ ኣሕፈሮም፣ ኤርትራውያን ተምሃሮ ኣብዚ ደረጃ እዚ ንምብጻሕ ተራሕዮምሎም ንዘሎ ዕድላት ትምህርቲ ብግቡእ ተጠቒሞም ፍልጠት ክድልቡን ኣብ መጽናዕትን ምርምርን ክጽመዱን ኣዘኻኺሩ። ንሓፈሻዊ ኣመጻጽኣ ሃይማኖት ኣብ ኤርትራ ብዝምልከት ሰፊሕ መብርሂ ዝሃበ ኣቶ ኣሕፈሮም፣ ህዝቢ ኤርትራ ንዘመናት ብስኒት ዘንብሮ ብሓበን ዝንየተሉ ሃይማኖታት ከም ዘለዎ ብምብራህ፣ ሃይማኖት ኣብ ኤርትራ ረቋሒ ንሓድነት እምበር ረቋሒ ንፍልልይ ኮይኑ ስለ ዘይፈልጥ፣ ዝኾነ ሰብ ድማ ሃይማኖቱ ኣኽቢሩ ብኡ ክምእዘን ዝኽልክሎ ስለ ዘየለ፣ ኣብ መጻኢ ብዝሓየለ ክኹስኮስ ዘለዎ ካብ ቀንዲ ክብርታት ሕብረተሰብና ምዃኑ ገሊጹ። ኣብ መወዳእታ ድማ፣ ኤርትራ ንኹሉ መሰናኽላት በዲሃ ዕላማኣ ንምውቃዕ ዝዕንቅጸ ከም ዘየሎ ብምብራህ፣ እቲ መሰረታዊ ምኹስኳስን ምስራጽን ሓባራዊ ርድኢትን ኣፍልጦን ስለ ዝኾነ፣ መንእሰያት ኣብዚ መዳይ እዚ ብሓላፍነት ክሰርሑ ተላብዩ። ተምሃሮ ብወገኖም ኣብ ዝሃብዎ ርእይቶ፣ ኣብ ትምህርቲ ብሓፈሻ፣ ኣብ ምምዕባል ዓቕምታት መንእሰያት ድማ ብፍላይ ንዝግበር ዘሎ ወፍሪ ብዝለዓለ ክጥቀምሉ ዘለዎም ድልውነት ብምርግጋጽ፣ በብእዋኑ ዝወሃቦም ሰሚናራት ኣብ ምድንፋዕ ፍልጠቶምን ንቕሓቶምን ልዑል ኣበርክቶ ስለ ዘለዎ ብስሩዕ ክካየድ ኣተሓሳሲቦም። ማሕበረኮም ኤርትራውያን ኣብ ፍራንክፈርትን ከባቢኣን ጀርመን መሳርዑ ብምድልዳል ኣበርክትኡ ከም ዘዕዝዝ ዝኽሪ መበል 20 ዓመት ምምስራቱ ኣብ ዝጸንበለሉ ገሊጹ። ልኡኽ ሚኒስትሪ ዜና ጋዜጠኛ ሳምሶም ሃይለ ካብቲ ቦታ ንዝለኣኾ ጸብጻብ ስዒቡ ክቐርብ እዩ። ማሕበረኮም ኤርትራውያን ከተማ ፍራንክፈርትን ከባቢኣን ብ16 መስከረም ዝኽሪ መበል 20 ዓመት ምስረትኡ ብኽብ ዝበለ ድምቀት ጸንቢሉ። ኣብቲ ብኣማኢት ዝቑጸሩ ኤርትራውያን ኣዴታት፣ ኣቦታት፣ መንእሰያትን ህጻናትን ዝተረኽብሉ በዓል፣ ሓላፊ ጠቕላሊ ቆንስል ኣቶ ዮሃንስ ደባስ ኣብ ዘስምዖ ቃል፣ ኣብ ከተማ ፍራንክፈርትን ከባቢኣን ዝነብሩ ኤርትራውያን ኣብ ዝሓለፈ 20 ዓመታት ወራር ወያነ ኣብ ምምካትን ምስዓርን ልምዓታዊ ንጥፈታት ኣብ ምድራኽ፣ ማዕከን ሕድሪ ሰማእታት ኣብ ምስሳን፣ ከምኡውን ኣህጉራዊ ጸቕጥን ተጻብኦታትን ኣብ ምብዳህ ልዑል ኣበርክቶ ከም ዝገበሩን ይገብሩ ከም ዘለዉን ሓቢሮም። ኣቶ ዮሃንስ ኣስዒቡ፣ ግዳማውያን ሓይልታት ክምህ ንዘይብል መኸተ ኤርትራውያን ንምድኻም፣ ነቲ ዓንዲ ሕቖ ሃገር ዝኾነ መንእሰይ ዓዲ ሓዲጉ ንኽስደድ ዝተፈላለየ ሸርሕታት ክገብሩ እኳ እንተጸንሑ፣ ኤርትራዊ መንእሰይ ግን በንጻር ትጽቢቶም ኣብ መሳርዕ ህዝቡን መንግስቱን ሰሚሩ ይብድሆም ብምህላዉ ፈተነኦም በርዒኑ ከም ዝተረፈ ኣረዲኦም። ሓላፊ ኮማውን ቆንስላዊ ጉዳያት ኣቶ ካሕሳይ ተወልደ ብወገኑ፣ እቲ ማሕበረኮም ኤርትራውያን ብፍላይ መንእሰያት ባህሎምን መንነቶምን ዓቂቦም ካብ መንነታውን ባህላውን ቅልውላው ሓራ ኮይኖም ብመበቆሎምን ክብርታቶምን ኮሪዖም ዝቕጽሉሉ ባይታ ኣብ ምንጻፍ ክጽዕት ምጽንሑ ጠቒሱ፣ ኣብ መጻኢ እውን ብዝሓየለን ብዝተወሃሃደን መገዲ ክደፍኣሉ ኣዘኻኺሮም። ኣቦ ወንበር ማሕበረኮም ኤርትራውያን ኣብ ፍራንክፈርትን ከባቢኣን ኣቶ ጎይትኦም ስብሃቱ፣ ኣብ ፍራንክፈርትን ከባቢኣን ካብ መፋርቕ 1980ታት ኣትሒዙ ዝተፈላለየ ሃገራዊ ምትእኽኻባት ከም ዝነበረን፣ ኣብ 1997 ድማ እዚ ማሕበረኮም ኤርትራውያን ብወግዒ ከም ዝተመስረተን ኣረዲኦም። ምስ ዝተፈላለያ ሃገራውያን ውድባትን ቤት ጽሕፈት ጠቕላሊ ቆንስልን ግንባርን ብምትሕብባር፣ ስደት ብዝመንቀሊኡ ሽግራት ንዝጽገሙ ዜጋታት ማሕበራዊ ጸገማት ኣብ ምፍታሕ ምቕሉል ኣበርክቶ ክገብር ምጽንሑ ድማ ኣገንዚቦም። ኣብቲ ክሳብ ፍርቂ ለይቲ ዝቐጸለ ጽምብል፣ ህዝቢ ፍራንክፈርትን ከባቢኣን ኣብ ጀርመን ብዝቕመጡ ስነ ጥበበኛታት ውዕዉዕ ሃገራዊ ስምዒት ክለሀ ኣምስዮም። ብምትሕብባር ምምሕዳር ዞባ ሰሜናዊ ቀይሕ ባሕርን ናይ ልምዓት መሻርኽቱን ኣብ ንኡስ ዞባ ባጽዕ ምምሕዳር ከባቢ እምበረሚ ብልዕሊ 3 ሚልዮን ናቕፋ ፕሮጀክት ማይ ተዋዲዱ። እቲ ብጸሓያዊ ጸዓት ዝሰርሕ ፕሮጀክት ክልተ መዐደሊ ንቑጣታት፣ ከዛኒ ማይን ንኣስታት 9 ኪሎ ሜትር ዝተዘርግሐ ሻምብቆታት ማይን ዘጠቓለለ እዩ። ሓላፊ ጨንፈር ማይ ዞባ ሰሜናዊ ቀይሕ ባሕሪ ኣቶ ሃብተጽዮን ብርሃነ ንኤሪና ኣብ ዝሃቦ ሓበሬታ፣ ድሮ ልዕሊ 600 ስድራ ቤታት ተጠቀምቲ ኮይነን ምህላወን ጠቒሱ፣ ነበርቲ ብውሕሉል ኣገባብ ክጥቀሙሉን ብግቡእ ክከናኸንዎን ብምልባው ኣታዊታቱ ንመጸገኒ ከም ዝውዕል ኣዘኻኺሩ። ንነዊሕ ዓመታት ንነብሶምን ጥሪቶምን ካብ ሓንቲ ዒላ ክሰትዩ ምጽንሖም ዝሓበረ ኣመሓዳሪ ምምሕዳር ከባቢ እምበረሚ ኣቶ ዓብደልቃድር ዓሊ ብወገኑ፣ ፋሕ ኢለን ዝነበራ ዓድታት መዓሽያትን ደበት ኣሚርን ኣብቲ ምምሕዳር ብምጥርናፈን ተጠቀምቲ ናይቲ ፕሮጀክት ክኾና ከም ዝበቕዓ ብምሕባር ኣብ ምስልሳል እቲ ዕዮ ንዝገብሮ ኣበርክቶ መጒሱ። ነበርቲ ብግድኦም እቲ ፕሮጀክት ማይ ዝጸንሖም ጸገም ኣብ ምፍታሕ ጥራይ ዘይኮነ፣ ካብ ማይ ወለድ ሕማማት ዘናግፎምን ጾር ደቂ ኣንስትዮ ዘፋኹስን ምዃኑ ብምጥቃስ፣ ንምዕቃቡን ንምክንኻኑን ክነጥፉ ምዃኖም ብምርግጋጽ፣ ትካል ጥዕና ክዋደደሎም ተላብዮም። ምምሕዳር ከባቢ እምበረሚ ካብ ከተማ ባጽዕ ንሸነኽ ሰሜናዊ ምዕራብ ኣስታት 12 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ ኣስማጥ ገስጋስ ትምህርቲ ንምሕያል ኣብ ዝተኻየደ ርክብ ኣካዳማዊ ዓመተ 2017/18 ኣብ ግዜኡ ብኣድማዕነት ንኽጅምር ወለዲ፣ መምህራንን ተምሃሮን እኹል ምድላዋት ክገብሩን ኣብ እዋኑ ክርከቡን ከም ዝግባእ ተገሊጹ። ኣብ ሓውሲ ከተማ ኣስነዳ ኣብ ዝተኻየደ ወለዲ፣ ሓለፍቲ ትምህርትን ኣመሓደርትን ዝተረኽቡሉ ርክብ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ኣብ ዝሃቦ መብርሂ፣ ኣብ ምጅማር ትምህርቲ ዘጓንፍ ናይ መምህራን ምድንጓያትን ነቲ መስርሕን ውጽኢቱን ተምሃሮን ብኣሉታ ከም ዝጸልዎ ኣብ ዝሓለፈ ዓመት ዘጋጠመ ተመክሮ ብምጥቃስ ኣነጺሩ። ኣብ ኣካዳሚያዊ ዓመት 2016/17 ኣብቲ ንኡስ ዞባ ክመሃሩ ካብ ዝተመደቡ 1809 ደቂ ኣንስትዮ ዝርከብኦም 4964 ተምሃሮ ብማእከላይ ገምጋም 82 ሚእታዊት ከም ዝሓለፉ ዝሓበረ መምህር መሓመድ ሳልሕ፣ እዚ ውጽኢት እዚ ሎሚ ዓመት ክብ ክብል እንተኾይኑ፣ መምህራንን ተምሃሮን ናብቲ ዝተወሰነሎም ዕለት ክርከቡ ጸዊዑ። ኣመሓዳሪ ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ብወገኑ፣ ውህደት ዝምልከተን ኣካላት ወሳኒ ስለ ዝኾነ፣ ምምሕዳር ንኡስ ዞባ ኣብዚ መዳይ እዚ ኣበርቲዑ ከም ዝሰርሕ ብምርግጋጽ፣ ዕድመኡ ንትምህርቲ ዝኣኸለ ህጻን ካብ መኣዲ ትምህርቲ ከይሕረም፣ ደቂ ኣንስትዮ ድማ ካብ መኣዲ ትምህርቲ ንኸየቋርጻ፣ ኮሚቴ ትምህርቲ ጥቡቕን ዘየቋርጽን ክትትል ክገብር ኣተሓሳሲቡ። ኣብ ንኡስ ዞባ ኣስማጥ ልዕሊ 5000 ተምሃሮ ዝእንገዳ ሸውዓተ መዋእለ ህጻናት፣ ትሽዓተ ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ሓንቲ ናይ ማእከላይን ካልኣይን ደረጃ፣ ሽዱሽተ ድማ ኣብ ግቡእ ዕድሚኦም ትምህርቲ ንዝሓለፎም ዝምህራ፣ ብድምር 29 ኣብያተ ትምህርትን 37 ንቑጣታት ትምህርቲ ንዓበይትን ኣለዋ። ኣብ ንኡስ ዞባ ፎርቶ ሳዋ ንሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ብቑዕን ስሉጥን ምምሕዳራዊ ኣገልግሎት ንምሃብ ዝሕግዞም ሞያዊ ኣስተምህሮ ተወዲቡ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ ዘመሓላለፎ መልእኽቲ፣ ህዝቢ ይኾኑና እዮም ኢሉ ካብ ዝመረጾም ኣመሓደርቱ ብዙሕ ስለ ዝጽበ፣ ተሳተፍቲ ናይቲ ኣስተምህሮ ንዝቐሰምዎ ፍልጠት ከም መበገሲ ተጠቒሞም፣ ንትግባረን ኣድማዕነትን ልምዓታዊ መደባት መሪሕ ተራ ክጻወቱ ተላብዩ። ተሳተፍቲ ብወገኖም ዝተዋህቦም ኣስተምህሮ ኣብ ስርሖም ሓጋዚ ከም ዝኾነ ብምግላጽ፣ ኣብ መጻኢ በብደረጅኡ ክድፍኣሉ ተላብዮም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብቲ፣ ምክትታልኩም ደጊምና ብኽብሪ ንዕድም። ሩስያን ኣሜሪካን ቅልውላው ዞባ ማእከላይ ምብራቕን ኣብ ዩክሬን ተኸሲቱ ዘሎ ግጭትን ምፍታሕ ዝዓለመ ዘተ ከም ዘካየዳ ተቓሊሑ። እቲ ዘተ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ጸሓፊ ጉዳያት ወጻኢ ኣሜሪካ ሬክስ ቲለርሰንን ብ17 መስከረም ኣብ ከተማ ኒውዮርክ ኣብ ዝገበርዎ ርክብ እዩ ተኻይዱ። ክልቲኦም ሰበ ስልጣን ብፍላይ ኣብ ወታደራዊ ቅልውላው ሶርያ ጸቒጦም ከም ዝዘተዩ ተገሊጹ። ይኹን እምበር ሩስያን ኣሜሪካን ነቲ ቅልውላው ንምፍታሕ ዝበጽሕኦ ክልተኣዊ ስምምዕ ከም ዘየለ ተፈሊጡ። ክልቲኤን ሃገራት ኣብ ጉዳይ ማእከላይ ምብራቕን ዩክሬንን ጂኦፖለቲካዊ ፍልልያት ከም ዘለወን ተንተንቲ ይገልጹ። ሰራዊት ቱርኪ ምስ ኢራቕ ኣብ ዘዳውብ ከባቢ ነፈርቲ፣ ታንክታትን ካልኦት ድሩዓት መኻይንን ዝተሳተፎ ወታደራዊ ልምምድ የካይድ ከም ዘሎ ተገሊጹ። እዚ ንሳልስቲ ዝቕጽል ወታደራዊ ልምምድ ዝመጽእ 25 መስከረም ክካየድ ተወጢኑ ንዘሎ ረፈረንደም ኩርዳውያን ኢራቓውያን ንምቅዋም ምዃኑ እዩ ዝግለጽ። መንግስቲ ቱርኪ እቲ ንሃገራዊ ጸጥትኡን መሬታዊ ሓድነቱን ከም ዝጻባእ ዝገለጾ ውጥን ምስ ዝትግበር ስጉምቲ ክወስድ ከም ዝኽእል ክገልጽ ምጽንሑ ጸብጻባት ይሕብሩ። ፕረዚደንት ጣይብ ኤርዶጋን ሃገሩ ነቲ ረፈረንደም ምስ መንግስቲ ኢራቕ ሓቢራ ከም እትቃወሞ ከም እትቃለሶን ብ17 መስከረም ኣብ ዝሃቦ መግለጺ ምሕባሩ ዝዝከር እዩ። እዚ ከምዚ ኢሉ እንከሎ፣ ላዕለዋይ ቤት ፍርዲ ኢራቕ እቲ መደብ ደው ክብል ብ18 መስከረም ከም ዝወሰነ ተቓሊሑ። ነጻ ሃገር ንምምስራት ዝዓለመ ረፈረንደም ኩርዳውያን ኢራቓውያን ንኢራቕ፣ ቱርኪ፣ ኢራንን ካልኦት ጎረባብቲ ሃገራትን ጸጥታዊ ስግኣት ምዃኑ ተዓዘብቲ ይሕብሩ። ኣብ 2011 ብዝፈጸሞ ቅትለት ጸሊም መንእሰይ ተኸሲሱ ዝጸንሐ ጻዕዳ ኣባል ፖሊስ ከተማ ሴንት ሉዊስ ሕቡራት መንግስታት ኣሜሪካ ብቤት ፍርዲ ነጻ ስለ ዝተባህለ ኣብታ ከተማ ህዝባዊ ናዕቢ ተለዓዒሉ። ብ18 መስከረም ንካልኣይ መዓልቱ ኣብ ዝቐጸለ ህዝባዊ ናዕቢ ሰልፈኛታት ኣብ ጎደናታት ከተማ ሴንት ሉዊስ ብምውጻእ ኣንጻር ኣብ ኣሜሪካ ገኒኑ ዘሎ ቅትለት ጸለምቲ ዜጋታት ብሓይልታት ጸጥታ ዘቕንዐ ጭርሖታት ከም ዘቃልሑን ምስ ሓይልታት ጸጥታ ከም ዝተጋጨውን ተሓቢሩ። ብውሕዱ 33 ሰልፈኛታት ኣብ ትሕቲ ቀይዲ ክኣትዉ እንከለዉ፣ ልዕሊ 10 ኣባላት ፖሊስ ዝርከብዎም ዓሰርተታት ድማ ከም ዝቖሰሉ ተገሊጹ። ሰልፈኛታት ኣብ ልዕሊ ሓያሎ ትካላትን መንበሪ ገዛ ከንቲባታ ከተማን ዕንወት ከም ዘውረዱ ድማ ፖሊስ ክፍለ ከተማ ሚዙሪ ሓቢሮም። ኣብ ዝሓለፈ 5 ዓመታት ኣብ ኣሜሪካ ቅትለት ጸለምቲ መንእሰያት ብጸዓዱ ኣባላት ፖሊስ ደው ክብል ዝጽውዕ ሓያሎ ሰላማዊ ሰልፍታት ክካየድ ምጽንሑ ጸብጻባት ይሕብሩ። እቲ ተርእዮ ኣብ ኣሜሪካ ንዘሎ ዓሌታዊ ኣድልዎ ዘነጽር ምዃኑ ዝሕብሩ ምስቲ ሃገር ቅርበት ዘለዎም ተንተንቲ፣ እዚ ተርእዮ እዚ ጸለምቲ ዜጋታት እታ ሃገር ክሳብ ክንደይ ተጎስዮም ከም ዘለዉ ዘርኢ ምዃኑ ይገልጹ። ኣሜሪካ ኣብ ልዕሊ ኣባላት ናይቲ ኣብ ከተማ ሃቫና ኩባ ዝርከብ ኤምባሲኣ ዝተራቐቐ ናይ ድምፂ መጥቃዕቲ ወይ ሶኒክ ኣታክ ተኻይዱ ክኸውን ከም ዝኽእል ብምግላጽ፣ ነቲ ዲፕሎማስያዊ ማእከላ ክትዓጽዎ ከም እትኽእል ኣፍሊጣ። ሚኒስተር ጉዳያት ወጻኢ ኣሜሪካ ሬክስ ቲለርሰን ብ18 መስከረም ኣብ ዝሃቦ መግለጺ፣ እቲ ኣብ ልዕሊ 20 ዲፕሎማሰኛታት ሃገሩ ወሪዱ ዝበሎ ጥዕናዊ ጸገማትን ጠንቁን ክሳብ ዝንጸር፣ ኣብ ኩባ ዝርከብ ኤምባሲ ክዕጾ ተኽእሎ ከም ዘሎ ሓቢሩ። ሰብ መዚ እቲ ዲፕሎማስያዊ ማእከል ኣሜሪካ ዝተራቐቐ መሳርሒ ብምጥቃም ኣብ ልዕሊ ጥዕናኦም ሃስያ ዘውርድ መጥቃዕቲ ድምፂ ከም ዝተኻየደ ክገልጹ እንከለዉ፣ መንግስቲ ኩባ ግን ብዛዕባ እቲ ተኻይዱ ዝበሃል ዘሎ መጥቃዕቲ ድምፂ ኣፍልጦ ከም ዘይብሉ ኣነጺሩ ኣሎ። ሓያሎ ኣሃዱታት ጸጥታ ኣሜሪካ፣ ካናዳን ኩባን ነቲ ካብ ምዝዛም 2016 ኣትሒዙ ኣብ ልዕሊ እቶም ኣሜሪካውያን ዲፕሎማሰኛታት ተኻይዱ ዝበሃል ዘሎ ዝተራቐቐ መጥቃዕቲ ድምፂ ኣብ ምጽናዕ እኳ እንተለዉ፣ ዛጊት ዝተረኽበ ጭብጢ ከም ዘየለ እዩ ዝግለጽ። ምምሕዳር ፕሬዚደንት ኣሜሪካ ነበር ባራክ ኦባማ ከም መርኣያ ናይቲ ዝምድና ሃገሩን ኩባን ንምምሕያሽ ዝወሰዶ ስጉምትታት፣ ንልዕሊ ፍርቂ ዘበን ተዓጽዩ ዝነበረ ኤምባሲ ሃገሩ ኣብ 2015 ዳግም ከም ዝኸፈቶ ይፍለጥ። እንተኾነ ግን ፕሬዚደንት ኣሜሪካ ዶናልድ ትራምፕ ነቲ ቅድሚኡ ዝነበረ ምምሕዳር ዋሽንግተን ዝወሰዶ ስጉምቲ ንምምሕያሽ ዝምድና ምስ ኩባ ብኸፊል ከቋርጾ ምዃኑ ክገልጽ ጸኒሑ እዩ። ገለ ወገናት እቲ ተኻይዱ ዝበሃል ዘሎ መጥቃዕቲ ምስ ምቁራጽ ዲፕሎማስያዊ ዝምድናታት ክኸውን ከም ዝኽእል እዮም ዝገልጹ። ሩስያን ቻይናን ሰፊሕ ምዃኑ ዝተገልጸ ሓባራዊ ወታደራዊ ልምምድ ሓይሊ ባሕሪ ከም ዝጀመራ ንኣዘዝ ሰራዊት ክልቲአን ሃገራት ብምጥቃስ ማዕከናት ዜና ኣቃሊሐን። እቲ ልምምድ ኣብ ወሰናስን ናይታ ብርሑቕ ምብራቕ ሩስያ እትርከብ ወደባዊት ከተማ ቭላዲቮስቶክን ይካየድ ኣሎ። እቲ ሓባራዊ ወታደራዊ ልምምድ ሓይሊ ባሕሪ ሩስያን ቻይናን መቐጸልታ ናይቲ ኣብ ዝሓለፈ ወርሒ ሰነ ዝተኻየደ ተመሳሳሊ ሓባራዊ ወታደራዊ ልምምድ ምዃኑ ኣዘዝ ሰራዊት ክልቲአን ሃገራት ሓቢሮም። ሚኒስትርታት ምክልኻል ሩስያን ቻይናን ኣብ ዘውፅእዎ መግለጺ፣ እቲ ልምምድ ንዘሎ ምውህሃድ ንምድልዳል እምበር ንኻልእ ሃገር ዝዓለመ ከም ዘይኮነ ኣነጺሮም። እንተኾነ ግን እቲ ወታደራዊ ልምምድ ናብ ሰሜን ኮርያ ብዝቐረበ ከባቢታት ይካየድ ምህላው ተንተንቲ ምስቲ ዝዓበየ ኣህጉራዊ ዛዕባ ኮይኑ ዘሎ ኒክለሳዊ መደባት ሰሜን ኮርያ የተኣሳስርዎ ኣለዉ። ሩስያን ቻይናን ነቲ ኣብ ልዕሊ ሰሜን ኮርያ ዝጸደቐ ተወሳኺ እገዳ ባይቶ ጸጥታ እኳ እንተደገፈኦ፣ ዲፕሎማስያዊ ጻዕርታት ከካይዳ እየን ዝጽዋዓ ዘለዋ። ህንዲ ምንጪ ዝስተ ማይን ሓይሊ ኤሌክትሪክን ንምውሓስ ምዃኑ ዝገለጸቶ ብደረጃ ዓለም ብኻልኣይ ደረጃ ዝዓበየ ሓጽቢ ክትሰርሕ ወሲና። እዚ ናብ ክፍለ ሃገር ጉጃራት ክህነጽ ተወጢኑ ዘሎ ልዕሊ 160 ሜትሮ ዕምቆትን ሓጽቢ ውሕስነት ማይን ኤሌክትሪክን ናይ ኣርባዕተ ክፍላተ ሃገር ከረጋግጽ ከም ዝኽእል ተገሊጹ። ብመሰረት መንግስታዊ ምንጭታት ህንዲ 9,000 ዓድታት ተጠቀምቲ ናይቲ ፕሮጀክት ክኾና እየን። እዚ ከምዚ ኢሉ እንከሎ፣ ህንጸት ናይዚ ፕሮጀክት እዚ ንኣማኢት ኣሽሓት ነበርቲ ምዕራባዊ ክፋል ህንዲ ከመዛብል ከም ዝኽእል ተኣሚቱ ኣሎ። ይኹን እምበር፣ ቀዳማይ ሚኒስተር ህንዲ ናሬንድራ ሞዲ ብሰንኪ እቲ ሓጽቢ ክስዕብ ንዝኽእል ማሕበራዊ ጸገማት ንምግታእ ቅድመ ምድላዋት ተገይሩ ከም ዘሎ ኣፍሊጡ። ብ17 መስከረም ኣብ ምዕራባዊ ሮማንያ ዘጋጠመ ሓያል ህቦብላዊ ንፋስ ዘስዓቦ ሓደጋታት ብውሕዱ ሸሞንተ ሰባት ከም ዝሞቱን ልዕሊ 67 ከም ዝቖሰሉን ተገሊጹ። እቲ ኣስታት 100 ኪሎ ሜትር ብዝሕንበብ ንፋስ ዝተሰነየ ህቦብላ ሓያሎ ኣግራብ ከም ዘውደቐን ናሕሲ ኣባይቲ ከም ዘዕነወን ተገሊጹ። ብሰንኪ እቲ ህቦብላ ኣብ ሰፊሕ ከባቢታት ምቁራጽ ሓይሊ ኤሌክትሪክን መስመር ጽሩይ ማይን ከም ዝሰዓበ እውን ተሓቢሩ። ሰብ መዚ ሲቪላዊ ድሕነት ሮማንያ ዜጋታት ኣብ ውሽጢ ኣባይቶም ክጸንሑን ካብ ኣግራብን ኣዕኑድ ኤሌክትሪክን ክርሕቁን ጸዊዖም ኣለዉ። እቲ እቲ ህቦብላ ናብ ሰሜናዊ ሸነኽ ዩክሬን ገጹ የምርሕ ከም ዘሎ ኣሃዱታት ምክትታል ሜትሮሎጂ ኤውሮጳ ሓቢሮም። እዚ ከምዚ ኢሉ እንከሎ፣ ናብ ዞባ ካሪብያን ገጹ ዝነፍስ ዘሎ ህቦብላዊ ማዕበል ማርያ ኣብ ልዕሊ እተን ኣብ ዝሓለፈ ሳምንታት ብተኸታታሊ ሓደጋታት ህቦብላዊ ማዕበላት ከቢድ ዕንወት ዝወረደን ደሴታውያን ሃገራትን ግዝኣታትን ዞባ ካሪብያን ተወሳኺ ዕንወት ከየውርድ ተሰጊኡ ኣሎ። ኣብ ዝመጽእ 48 ሰዓታት ሓይሉ ክድልብ ምዃኑ ዝግለጽ ዘሎ ማዕበል ማርያ፣ ብመስመር ናይቲ ኣብ ዞባ ካሪብያን ሰብኣውን ንዋታውን ዕንወት ዘውረደ ህቦብላዊ ማዕበል ኢርማ ይጓዓዝ ከም ዘሎ ዝሓበሩ ሰብ መዚ ምክትታል ሜትሮሎጂ ኣሜሪካ፣ ሃገራት ህጹጽ ቅድመ ምድላዋት ክገብራን ኣብ ተኣፋፊ ከባቢ ዝርከቡ ሰባት ከግዕዛን ጸዊዖም ኣለዉ። ድሮ ናብ ደሴታት ጉዋዳሉፔ፣ ዶሚኒካን ሴንት ኪትሰን ኔቪስን ናይ ህቦብላዊ ማዕበል መጠንቀቕታት ኣዊጁ ኣሎ። መብዛሕትአን ኣብ ዞባ ካሪብያን ዝርከባ ደሴታውያን ሃገራትን ግዝኣታትን ህቦብላዊ ማዕበል ኢርማ ዘውርዶ ዕንወት ኣብ ምጽናዕን ናይ ጽሬትን ጽገናን ስርሓት ኣብ ምብግጋስን ከም ዝርከባ ዝሓበሩ ጸብጻባት፣ እዚ ሓድሽ ህቦብላዊ ማዕበል ተወሳኺ ክሳራ ከየውርድ ተሰጊኡ ኣሎ። ማዕበል ማርያ ኣብዚ እዋን እዚ ኣብ ሰዓት ኣስታት 85 ኪሎ ሜትር ዝሕንበብ ንፋስ ተሰንዩ ንሸነኽ ደቡባዊ ምዕራብ ደሴት ባርባዶስ ይጓዓዝ ከም ዘሎ እዩ ዝፍለጥ። ዱባይ መራሕቲ ኣልቦ መኻይን ንምትእትታው ምስ ጀርመናዊ መፍረ መኻይን ቮልክስዋገን ብምትሕብባር ብ18 መስከረም መላለዪ ምርኢት ኣቕሪባ። እዘን ሰድሪክ ዝተሰምያ መኻይን ናብ ቀረባ መጻእን ስራሐን ክጅምራ መደብ ከም ዘሎ ጨንፈር መጓዓዝያ ምድሪ እታ ከተማ ገሊጹ። እዘን ኣርባዕተ ሰብ ከሳፍራ ዝኽእላ መራሕቲ ኣልቦ መኻይን ናይ ኢንተርነት መቆጻጸርን ዝተራቐቐ ቴክኖሎጂን ዝተገጥመለን ምዃነን ተፈሊጡ። ነተን መኻይን ዘፍረየ ኩባንያ ቮልክስዋገን ንዓማዊል ብጽፉፍን ውሑስን ኣገባብ ናብ ዝደለይዎ ቦታ ከብጽሓ ብቕዓት ከም ዘለወን ገሊጹ ኣሎ። እተን መኻይን ንኣካለ ስንኩላን፣ በጻሕቲ ሃገርን መምርሒ ፍቓድ ዘይብሎም ነበርቲ እታ ከተማን ከገልግላ ምዃነን ሰብ መዚ ከተማ ዱባይ ሓቢሮም። መስሕብ በጻሕቲ ምዃኑ ዝንገረላ ዱባይ ኣብ ዝሓለፈ ቀረባ ኣዋርሕ እውን ኣብ ማእከላይ ምብራቕ ንመጀመርያ ሮቦታውያን ፖሊስ ኣብ ስራሕ ከም ዘዋፈረት ጸብጻባት የመልክቱ።